ኣገዳሲ ሓበሬታ ንኹላቶም ተኸታተልቲ ኤሪትሪያን ሚድያ ኔት ኣስመራ፣ ከምኡውን ንሓዳስ ቻነልና ተኸታተልቲ ኤሪትሪያን ሚድያ ኔት ኣስመራ ዋን። ሰላም ክቡራትን ክቡራንን ተኸታተልቲ ሓዳስ ቻነልና ኤሪትሪያን ሚድያ ኔት ኣስመራ ዋን ዝኾንኩም። ኣብታ ቀዲምና ክንሰርሓላ ዝጸናሕና፣ ብዛዕባ ኤርትራዊ ታሪኽን ጅግንነትን ከነጉልሓላ እውን ዝጸናሕና ቻነልና፣ ቻነል ኤሪትሪያን ሚድያ ኔት ኣስመራ፣ ንግዚኡ ብጸቕጢ ናይ ዩቲዩብ ኣካየድቲ ትሰርሕ ስለ ዘየላን ዓበይቲ መደባት ክንጽዕና ስለ ዘይንኽእልን ሓዳስ ቻነል ከም ዝኸፈትና ዝፍለጥ እዩ። እዛ ሓዳስ ቻነልና ኤሪትሪያን ሚድያ ኔት ኣስመራ ዋን እትብል እያ። ኣስተብህሉ ክቡራት ተኸታተልቲ። ልክዕ ከምታ ናይ ቅድም ኮይና ብድሕሪኣ ግን ሓደ ማለት ቁጽሪ 1 መሊእናላ ኣለና። ብዙሓት ተኸታተልትና ነዚ ሓበሬታ ከም እትከታተልዎ ይርድኣና እዩ። ኩሉ እቲ ኣጆኹም ዝብል ርእይቶ እውን ነንብቦ ኣለና። ኮይኑ ግን ኣብ ጉዳይ ሳብስክራይብ ምስ መጸ፣ እቶም ኣብ ኤሪትሪያን ሚድያ ኔት ኣስመራ ኣቐዲምኩም ሳብስክራይብ ዝገበርኩም ብዝሕኹም 44,000 እዩ። እዞም ኣብዛ ናይ ቅድም ቻነልና ሳብስክራይብ ዝገበርኩም ተኸታተልትና፣ እንተኾነ ኩላትኩም፣ እንተዘይኮነ ኸኣ ገለ ክፋልኩም ኣብዛ ሓዳስ ቻነልና ሳብስክራይብ ክትገብሩ እዩ ንሕጂ ከም መሰረታውን ቀንድን ኣገዳስን ጉዳይ ኮይንና ዘሎ። ምኽንያቱ ነዛ ሓዳስ ቻነልና ስለ ዘይፈለጥኩማ፣ ኣብኡ እነቕርቦ ዘለና ትሕዝቶ ትከታተልዎ የለኹምን። ንኽትከታተልዎ እንተኾይኑ ኸኣ ሳብስክራይብ ክትገብሩ ከድሊ እዩ። ሳብስክራይብ እንተዘይጌርኩም ግን እቲ እነቕርበልኩም ዘለና ትሕዝቶን መደባትን ሰኣን ሳብስክራይብ ምግባር ኣይትረኽብዎን ዘለኹም። ስለዚ ክትረኽብዎ ምእንቲ፣ ከምቲ ነታ ቀዳመይቲ ቻነልና ሳብስክራይብ ጌርኩማ ዝነበርኩም፣ ነዚኣ ድማ ሳብስክራይብ ግበርዋ። ብሕጂ እነዳልዎ ኩሉ መደባትና ኣብዛ ሓዳስ ቻነልና ክንፍንዎ ጀሚርና ስለ ዘለና። ንኣብነት፣ ብዛዕባ ኣብ ልዕሊ ህዝቢ ወክድባ ዝወረደ ግፍዒ ዘነጽር ሰፊሕን ሰሓብን ዘስቆርቁርን ትሕዝቶ ኣብዛ ሓዳስ ቻነልና ኣውሪድናዮ፣ 5% ካብ ተኸታተልትና ጥራሕ ክሳብ ሕጂ ርእዮሞ ኣለዉ። ካብዚ ብምብጋስ ድማ ኢና ነዛ ሓዳስ ቻነልና ሳብስክራይብ ስለ ዘይገበርኩማ ዘለኹም መደባትና ኣብዛ ሓዳስ ቻነል እንፍንዎ ዘለና ክትረኽብዎ ዘይከኣልኩም። ብዙሓት ድማ መደባትኩም ኣበይ ኢና እንረኽቦ ብምባል ክድውሉልና ጀሚሮም ስለ ዘለዉ፣ ነዛ ኤሪትሪያን ሚድያ ኔት ኣስመራ ዋን እትብልን ቁጽሪ 1 ዘላታን ቻነልና ንዓኣ ሳብስክራይብ ክትገብርዋ ኢና እንደሊ። ከምቲ ኣብ ዝሓለፈ መደብና ዝሓበርናኩም፣ ኣብዚ እዋን እዚ ብዙሓት ናይ ኤርትራውያን ቻነላት መሰናኽላት ይገጥመን ኣሎ። እዚ ጸገም እዚ ካብ ምንታይ ዝብገስ ምዃኑ ክሳብ ርጡብ መልሲ እንረኽበሉን፣ ብፍላይ ድማ ናትና ክሳብ ሕጂ ዝግባእ ዓበይቲ መደባት ክንሰቕለላ ከም ዘይንኽእል ኮይንና ስለ ዘለናን፣ ነዚ ጸገም እዚ ክኣልየልና እንተኾይኑ ኸኣ፣ ኣካየድቲ ናይ ዩትዩብ ናይ ብዙሕ ሰሙናት ግዜ ከድልየና እዩ ስለ ዝበሉን፣ ሽዑ እውን ኩሉ ዝፈነኹሞ መደባትኩም ፈቲሽናን ኣጽኒዕናን ክንውስን ኢና ስለ ዝበሉናን፣ ነዛ ሓዳስ ቻነልና ከም ዝኸፈትናያ ዝፍለጥ እዩ። ስለዚ እቶም ኣቐዲምኩም ኣብ ኤሪትሪያን ሚድያ ኔት ኣስመራ ሳብስክራይብ ጌርኩም ዝነበርኩም ተኸታተልትና፣ ኣብዛ ሓዳስ ቻነልና እውን ኤሪትሪያን ሚድያ ኔት ኣስመራ ዋን ሳብስክራይብ ክትገብሩ ደጊምና ደጋጊምና ንምሕጸነኩም ኣሎና። ካልኦት ሓደስቲ እውን ሳብስክራይብ ክትገብሩ ንዕድመኩም። ጉዳይ ሳብስክራይብ ንቐጻልነት ናይዛ ሓዳስ ሚድያና ማለት ኤሪትሪያን ሚድያ ኔት ኣስመራ ዋን ኣዝዩ ወሳንን ኣዝዩ ኣገዳስን ስለ ዝኾነ፣ ሳብስክራይብ ነዛ ሓዳስ ቻነልና ክትገብርዋ ብትሕትና ንላቦ። ምናልባት ገለ ካብ ተኸታተልትና ነዛ ሓዳስ ቻነልና ኣብ ጎግል ኣቲኹም ክትረኽብዋ ኣይትኽእሉን። ሓንቲ ዝኾነት ናይ ዩትዩብ መደብ ምስ ከፈትኩም ግን፣ ኣብቲ ላዕሊ ብቋንቋ እንግሊዝ ብካፒታል ሌተር ኢምና ዋን ምስ በልኩም ክትመጸኩም እያ። ሽዑ ዝኾነት መደብ ምስ ከፈትኩም ከኣ ኣብኣ ሳብስክራይብ ክትገብሩ ትኽእሉ። ከምኡ እውን ሸር ክትገብሩ ትኽእሉ ኢኹም። ከም ዝፍለጥ እዛ ቻነልና ኤርትራዊ ሃገራውነት ንምኹላዕ፣ ኣውራ ኸኣ ታሪኽ ኤርትራውያን ብፍላይ ናይ ሜዳን ናይ ወራራት ወያነን ዝተፈጸመ ጅግንነትን ተወፋይነትን ካብ ጥንቲ ጀሚሩ ንዘለዋ ታሪኻዊ ድሕረ ባይታ ብምዝርጋሕ፣ ኤርትራዊ ኣብ ዝሃለወ ይሃሉ ታሪኹ እንታይ ከም ዝመስል ከተብርህ ጸኒሓ እያ። ብዘይካዚ ሃገራት ምዕራብ ወይ ፖለቲካ ምዕራብ ኣብ ልዕሊ ብመስዋእቲ ዝተረኽበትን ብመስዋእቲ እትሕለውን ዘላ ሃገርና ንዝፈጥሮ ዘሎ ተጽዕኖን ኤርትራ ብወገና ነዚ ናይ ምዕራብ ፖለቲካን ዘይቅኑዕ ትእዛዛትን ከም ዘይትርዕሞን ኣብ ማዕርነትን ምትሕልላይን ሰላምን እትኣምንን ብእኡ እትምራሕን ሃገር ምዃና እውን ገለ ካብቲ በዛ ቻነልና፣ ቻነል ኤሪትሪያን ሚድያ ኔት ኣስመራ፣ ክንጸባረቕ ጸኒሑ እዩ። ካልእ እውን ኤርትራ ካብ መግዛእቲ ክልተ ተኸታተልቲ ስርዓታት ኢትዮጵያ ናጽነታ ዝጨበጠት እምበር፣ ከምቲ ብዙሓት ኢትዮጵያውያን ምሁራት ንስለ ረብሓ ሃገሮም ክብሉ ኤርትራ ካብ ጎረቤታ ኢትዮጵያ ከም እተነጸለት ዘጉልሕ ዝተማህዘን ብዙሕ ዝተሰርሓሉን ዘይቅኑዕ ታሪኽ እዛ ቻነልና ሓሶት ምዃኑን ኤርትራ ብመግዛእትታት ቱርኪ፣ ድርቡሽ፣ ኢጣልያን እንግሊዝን ስርዓታት መግዛእቲ ኢትዮጵያን ብድምር ንልዕሊ 400 ዓመታት ተጎቢጣን ብሓይሊ ተገዚኣን ከም ዝጸንሐት፣ ብዘካየደቶ መዳርግቲ ዘይብሉ ቃልስን ናጽነት ድማ ብቕልጽማ መስዋእቲ ብሉጻት ደቃ ብምኽፋልን ብወግዒ ብረፈረንደም ድምጺ ህዝባ ልኡላውነታን ናጽነታን ዘረጋገጸት ሃገር ምዃና እውን ኣብዛ ቻነልና፣ ቻነል ኤሪትሪያን ሚድያ ኔት ኣስመራ፣ ኣብ ዝተፈላለየ እዋን ኣልዒልናዮ ነይርና ኢና። ብዘይካዚ ኤርትራ ኣብዚ ናይ ዝሓለፈ ልዕሊ 30 ዓመታት ዋላ እኳ ናጽነታ እንተጨበጠት፣ ሃገራት ምዕራብ ኣውራ ኸኣ ኣሜሪካ ኣብ ልዕሊ መንግስትን ህዝብን ኤርትራ እትኽተሎ ፖሊሲ ክሳብ ናይ ኤርትራ መሬት ምቑርማምን ከም ሃገር ንኸተብቅዕ ብመገዲ ከደምቶም ዘካይድዎ ሸርሕታት ርኡይ ዓሎቕ፣ በይናዊ እገዳን ምፍርራሕን ንዝግበር ዲፕሎማስያውን ፖለቲካውን ተንኮላት እውን እዛ ቻነልና፣ ቻነል ኤሪትሪያን ሚድያ ኔት ኣስመራ፣ ብዓቕማ እቲ ሓቂ ንሃገራዊ ረብሓ ብዝጠመተ ኣገባብ ከተቃልሕን ኤርትራውያን ኣብ ዝሃለዉ ይሃልዉ ነዚ ከስተብህሉሉን ክትሕብር ጸኒሓ እያ። እዚ እውን ብዓቕማ። ካልእ እውን ኤርትራ ምስ ዘለዋ ናይ ህዝቢ ዋሕዲ ኣብ ግምት ብምእታው፣ ተጻባእቲ ኤርትራ ነዚ ዋሕዲ ናይ ህዝብና ከም ስትራተጂ ተጠቒሞም መንእሰይን ዓያዪ ኤርትራዊ ጉልበትን ካብ ኤርትራ ብቐሊሉ ብምውጻእ ኣብ ሃገራት ምዕራብ ብዝቐልጠፈን ብዝጠዓመን መገዲ ናይ ዑቕባ ፍሉይ መሰል ንኤርትራዊ መንእሰይ ዝህቡሉ ምኽንያት ኣብ መወዳእታ ንኤርትራ ዝከላኸል ሓይሊ ስለ ዘይህልዋ ንምጉባጣን ካብ ደቡብ ብዝመጹ ጸላእትና ባሕሪ ኤርትራን መሬት ኤርትራን ምውናን ናይ መወዳእታ ጥሙሖምን ሸቶኦምን ምዃኑን ነዚ ኸኣ ኤርትራዊ መንእሰይ ብፍላይ ከይግረሃሉ ብዓቕሚ ናይዛ ቻነልና፣ ቻነል ኤሪትሪያን ሚድያ ኔት ኣስመራ፣ መብርሂ ክወሃብ እውን ጸኒሑ እዩ። ጎኒ ጎኒ እዚ ኸኣ ንባህሊ፣ ተወፋይነት፣ ምትሕግጋዝ፣ ፍርያት ካብ ገለ ኤርትራዊ ስነ ጥበባዊ ትሕዝቶ እውን ብመጠኑ ኣንጸባሪቓ እዛ ቻነል፣ ቻነል ኤሪትሪያን ሚድያ ኔት ኣስመራ። ሳሕቲ እውን ኣዘናጋዕን መሃርን ዝበለቶ ትሕዝቶ ዘቕረበቶ ኣሎ። ብሓፈሽኡ እዛ ቻነል፣ ቻነል ኤሪትሪያን ሚድያ ኔት ኣስመራ፣ ኤርትራዊ፣ ኤርትራውነትን ኤርትራን ዝሽትት ትሕዝቶን መደባትን ታሪኽ ኣብ ምቕራብ ተጸሚዳ ጸኒሓን ብዓቕማ እውን ኣበርክቶ ገይራን እያ። እዛ ቻነል ከም ዝኾነት ናይ ዩቲብ ቻነል ትሕዝቶኣ ይኹን እተመሓላልፎ መደባት ንዝኾነ ህዝቢ ከየነኣኣሰት ንህዝቢ ኤርትራን ተወፋይነቱን እናኾለዐት ታሪኽ፣ ባህልን ስነ ጥበባዊ ትሕዝቶ ሃገርናን ከተንጸባርቕ መሰል ከም ዘለዋ ብሩህ እዩ። ይኹን እምበር ኣብ ዝሓለፈ ገለ መዓልታት እዛ ቻነልና ክትቅጽል ከም ዘይኮነትን ከም ዝኾነት ቻነላት ናይ ዩቲብ ዝህልዋ መሰልን ረብሓን ከም ዘይትረክብ ካብ ቅድሚ ክልተ ሰሙናት ጀሚሩ ናይ ኢሜይል ደብዳቤ ካብ ኣካየድቲ ናይ ዩቲብ በጺሕዋ ኣሎ። ዝያዳ መብርሂ ክወሃበናን ጸገም ናይዚ ኩሉ ብርግጽ ብናትና ብናይ ኣዳለውታ ድኽመት ወይ ጌጋ ድዩ ወይሲ ብኻልእ ፖለቲካዊ ጸቕጥን ምድፍፋእን ዝተወስደ ስጉምቲ እዩ ነዛ ቻነልና ከምዚ ዝበለ መሰል ከም ዘይህልዋ ዝገብር ደብዳቤ ክመጸና ዝኸኣለ። ምናልባት ጸቕጢ ናይ ካልኦት እንተኾይኑን እዛ ቻነልና፣ ቻነል ኤሪትሪያን ሚድያ ኔት ኣስመራ፣ ከም ድምጺ ኤርትራውያን ብዓቕማ ኮይና ንኸይተገልግል ዝተገብረ ጸቕጢ እውን እንተኾይኑ፣ ንሕና ኣዳለውታ ንዝኾነ ጸቕጥን ብድሆን ይምጻእ ነዚ ትሕዝቶና እዚ ብኻልእ ቻነል ንግዚኡ ክንቅጽሎን ነቲ ብዝተፈላለየ መገዲ ክመጸና ዝጸንሐ ኣጆኹም በርትዑ፣ ብዓቕምኹም ሓበሬታ ስለ እትህቡ ዘለኹም ገለ ብጎርሆም ዘንቢሎም ዝጸንሑ መንእሰያትና ናብ መሳርዕ ሃገራውነት ይምለሱ ስለ ዘለዉ ቀጽልዎም። ከምዝን ከምዝን እንተገበርኩም ዝሓሸ እዩ። ኣብ ከምዚ እከለ ዝተባህለ ታሪኽ ዝፈልጥ ሰብ ኣሎ እሞ ሃሰስ በልዎም። እዚ ከምዚ ዓይነት ትሕዝቶ እዚ ብኸምዚ ኣመሓይሽዎ፣ ወዘተ ወዘተ ዝብል ርእይቶን ሓሳባትን ትዕዝብትን ከይተረፈ ካብ ተኸታተልትና ብመገዲ ኣብ መውሃቢ ርእይቶ ዝጽሕፍዎን ብቴሌፎንን ኢመይልን ብቐጥታ እናረኸቡ ክምዕዱና፣ ክመኽሩና፣ ሓበሬታ ክህቡና፣ ልዕሊ ኩሉ ድማ ሞራል ከስንቑናን ጸኒሖም እዮም። ነዚ ናትናን ናይ ኣዳለውትን ኣካየድትን ናይዛ ቻነልን ናይ ኤርትራውያን ተኸታተልትና ርክብ ድማ ካብ ግዜ ናብ ግዜ እናሰሰነን እናዓምበበን ክኸይድ ድሕሪ ምጽናሕ፣ እዛ ቻነልና ኣሽሓት ሳብስክራይበርስ ከም ዝህልውዋ ኮይና እያ። ዘራጊ እንከሎ ግን ጽሩይ ማይ ክስተ ዝሕሰብ ኣይኮነን። ስለ ዝኾነ ድማ ናትናን ናይ ተኸታተልትናን ርክብ ክሳብ እዚ ጸገም እዚ ዝፍትሓልና፣ እቲ ውሳኔ እውን ንኹሉ ግዜ ተግባራዊ ዝኸውን እንተኾይኑ፣ ብኻልእ መገዲ ምስ ተኸታተልትና ክንራኸብን መደባትና ከም ቀደሙ ከነቕርብ ኣካየድቲ ናይዛ ቻነል ወሲንና ኣለና ኢና። ስለዚ ካብ ሎሚ ንንየው ክሳብ ካልእ ግዜ መብርሂ እንህበኩም በዛ ሓዳስ ቻነልና ክትረኽቡና ከም እትኽእሉ ደጊምና ንሕብረኩም። እዛ ሓዳስ ቻነልና ሕጂ እውን ክንደግመልኩም ከምታ ናይ ቅድም ኤሪትሪያን ሚድያ ኔት ኣስመራ ትብል ካብኣ ዘይረሓቐት እያ። ቁጽሪ 1 ጥራሕ ኢና ብድሕሪት ወሲኽናላ ዘለና። እዛ ሓዳስ ቻነልና ኤሪትሪያን ሚድያ ኔት ኣስመራ 1 ኢልናያ ኣለና። ከምዚ እትርእይዎ ዘለኹም ከኣ ኤሪትሪያን ሚድያ ኔት ኣስመራ 1 ብምባል ክትከታተሉናን ክትረኽቡናን ከም እትኽእሉ ምስናይ ኣኽብሮቱ ንሕብር። ዘይበርሃልኩም ንዘሎ ኸኣ ንዓና ብቴሌፎን ብምውካስ ከምኡውን ሊንክ ኣብ መውሃቢ ርእይቶ ገዲፍናልኩም ስለ ዘለና ንዕኡ ብምኽፋት ካብኡ ሓሊፉ እውን ነቶም ዝፈልጡ ብምሕታት ነዛ ቻነልና ሳብስክራይብ ክትገብርዋ ደጊምና ደጋጊምና ንምሕጸነኩም ኣሎና። ንስለ ሃገራዊ ዕማምን ንስለ ሃገራዊ ረብሓን። ኣብዚ እዋን እዚ ንስራሕና ብዝያዳ ምእንቲ ክሕግዘና ሓድሽን ቀጻልን ዋሕዚ ዘለዎን ትሕዝቶ ምእንቲ ከነቕርብን ናይ ቀደም ተኸታተልትና ኩኑ ሓደስቲ ተኸታተልትና ኩላትኩም ብሓበራ ሳብስክራይብ ክትገብርዋ ኸኣ ብትሕትናን ብኣኽብሮትን ንምሕጸነኩም። እቶም ቅድሚ ሕጂ ዓማዊል ናይታ ቀዳመይቲ ቻነልና ዝነበርኩም ነዚ ብድሆ ክንሰግሮ እንተኾይንና ደጊምኩም ከም ቀደምና ብሓባር ክንስጉምን ነዛ ሓዳስ ቻነልና ኤሪትሪያን ሚድያ ኔት ኣስመራ 1 ካብ ሕጂ ጀሚርኩም ሳብስክራይብ ክትገብርዋ ንላበወኩም። እቲ ቅድሚ ሕጂ ሳብስክራይብ ዝገበርኩሞ ነታ ሓዳስ ቻነል ጥራሕ ስለ ዘገልግል። ኣብዛ ሓዳስ ቻነልና ኤሪትሪያን ሚድያ ኔት ኣስመራ 1 ብምኽፋትን ሸር፣ ላይክ፣ ኣውራኻ እቲ ሕጂ ዘገድሰና ሳብስክራይብ ስለ ዝኾነ ሳብስክራይብ ብምግባር ደገፍኩም ብሳብስክራይብ ግለጹልና። ካብዚ ብምቕጻል ንእግረ መገድና ድሮ ኣብ ፈላሚ ትሕዝቶ ናይዛ ሓዳስ ቻነልና ቻነል ኤሪትሪያን ሚድያ ኔት ኣስመራ 1 ኣብ ከባቢ ኣስመራ ወክድባ ኣብ ዝተባህለት ዓዲ ብግፍዕታት ጸላኢ ናይ ዝተቐትሉ ንጹሃት ኤርትራውያን ዝርዝር ኣስማትን ዛንታ ኣብ ልዕሊኦም ዝወረደ ግፍዕን ከም ፈላሚ ትሕዝቶ ናይዛ ቻነልና ቀሪብናልኩም ኣለና። ድሮ እውን ሰባት ክርእይዎ ጀሚሮም ኣለዉ። እዚ መደብ ካብ እነቕርበልኩም ዳርጋ ራብዕቱ ገይሩ ኣሎ። ሕጂ እውን ካልእ መደባት ኣዳሊናልኩም ኣሎና። እነቕርቦ መደባት ንዓኹም ንተኸታተልትና ስለ ዝኾነ፣ ተኸታተልትና ክትረኽቦ ምስ ዘይትኽእሉ ግን ንኹላትና ረብሓ ዘለዎ ስለ ዘይኮነ፣ ነዛ ሓዳስ ቻነልና ደጊምና ብትሕትና ሳብስክራይብ ክትገብርዋ ንላበወኩም። እቶም ቀደም ሳብስክራይብ ዝገበርኩም ሕጂ ሳብስክራይብ ምግባር እውን ኣገዳሲ እዩ። ምኽንያቱ እዛ ሓዳስ ቻነልና ሓዳስ ስለ ዝኾነት። ንዝኾነ ብድሆ ብሓባር ምሳኻትኩም ብምዃን ምስ ተኸታተልትና ክንብድሆ ምዃንና ኸኣ ኣይንጠራጠርን። ዓወት ንሓፋሽ! ኣካየድትን ኣዳለውትን መደባት ኤሪትሪያን ሚድያ ኔት ኣስመራ 1 ካብ ኣስመራ።